سلام فتواتن كبران تغتاتلتي كمي تحضروا كمي توعلوا كمي تمشوا ببزلكمو سلام تعنا رهوا عنداتم نخلقكم عنا لهم عند مدينة دما أم محاورة ميديا أزيوم أزربت سعباتاتن تكسات حواريتاتن لو خونتاتن حجلكم قريبا لخو نزي channel سبسكرايب زي قولكم حدش فاميلي تهاليكم سبسكرايب إذا فيديو زلمان أبو زحسن من تنك باتصح لايك بمقار جمرو كتانا مدينة كحيفكم فتواتن كبران تغتاتلتي እሺ ፍትዋትን ክቡራትን ተኸታተልቲ ከም መጀመሪ ምስልና ኮነና ፕሬዝዳንት ኢሳያስ አፈወርቂ ናብ ግብጽ ምብጻሕ ከም ዘካይድ ዝፍለጥ ኮይኑ ቅድሚ ሕዚ ዝተዛረቡ ዘረባን ሕዚ ዝተገበሩ ተግባርን ኣታሓሒዘ ከቅርበልኩም ቅድሚ ሕዚ ዝተዛረቡ ዘረባ ብዛዕባ ጽምዶ ኣብ ቀርኒ ኣፍሪካ ዘውጽኦ መግለጺ ነይሩ ብና ቅድሚ ሕዚ መግለጺው ሕዚ ድማ ድምፂ ወያነውን ተንቲንዎ ኣሎ ብዛዕባ ኢሳያስ አፈወርቂ ምብጻሕ ናብ ግብጽ ከም ዘካይድን ብዙሓት ሚድያታት ይትንትኑ ኣለዋ እስቲ ዝምስሊ እዚ ኣታሓሒዘ ከሪእኩም ፍትዋትን ክቡራትን ተኸታተሊ ንከታተሎ وطيقنا لو أمريكا ناب ترامب تراي كنت أمت يبلنا ما أزلنا خسحت الناس اللي دخل كنا قانين نسوق قطالي نس ميديا دلو ما مدخونه القرار باتات حسابات كه تجبر منتي نتخل قنتات نتخل دايمنشنز بجبو خطريوس لذلك ناوت راي كي قاننا نتوم كالوت حدا بحدا خندريهم كلا لنا تقدم لهم صخوا بذيك أمريكا تنقلوت حيالاتنا وحيالان دبها قبللات دبها انتاي قبرا خيلا انتاي كمسا خيلا زوباويان دبها قبللات انتلين كام انتاي تصوتو أو زوبانا بفلاي نقربنا مسينا زين ثلاث عامات ناي ترامب تريفن دلوا نابي قصن كم رحيان كسينا خندينا مستغاليتي حطو ناي أمريكان نانا دبلوماسنا وأمريكان ون زارب الله نغلينا جن بزوبانا بعمقت بدقة خوينا ناي أمريكا تحساسبها ناي ماقا كايدا انتاي كمثل لنا نقومتهم سيناريوتات نزوبانا نريو لنا منعو كم مسيات وسيدنا ناب بوليسيتات ناي زوبازين مرأيك حقزانا من انت بلايو جن ازي نبينو كوتتنا يبلون عصر تقزي سل الدقاقم زلو دراماتيك دغونه قرار باتات كايغبرلو سلدلو سحبت سلدفتر نقنع وي ودعوي انابا اي حجزني لازم ودعوي انابا ختنبب خلون دحر كوينو هدي الكا نزي ادناقي ويدما ازيو دراماتيك دغونه قرار باتات نو غشيخايو مقدخ عسكات كيد سلدلكا إذن عالم كلتات كمزي أمريكا خمس جيرا تشينا خمس جيرا روسيا خمس جيرا أوروبا خمس تجبر على حدا خمس تجبر على دبحل أبوتو أم قانو حزنايا تراي صبوا مخنياتو أيو جزانا هنجبر من أنتي ناوشتنا نايزبيتاو خناتاتنا ناي كبابينا خناتات زيادة تتكرنا دولة سايتي عبيت على ما خناتات يسألونا نينو دعنا نخيد كنا لو بوتو أتصاني هنا نبدلنا وداك አገራት ግብጽን ኤርትራን ኣብ ጉዳይ መውሓት ጸጥታ ቀይሕ ባሕርን ምርግጋዕ ዞባ ቀርኒ ኣፍሪካን ዘለወን ምትሕባር ንምጥንኻር ኣብ ስምምዕ ምብጽሕን ተገሊጹም ኣብ ግብጽ ከተማ ካይሮ ዝተረኸቡ መራሕቲ ክልቲአን ሃገራት ኣብ ሰላምን ምርግጋዕን ሱዳን እውን ከም ዝዘተዩ ዝተፈላለዩ መራኸብቲ ሓፋሽ ጸብጺቦም ኣለዉ ተስፋ ይበርሃም ببرك علم قبل علق أي حبحرن زوبا كرنا أفريكان سعنتون مفتار زعلم ودبتس أجرتن حنحاتي عبيل لهم زباون علم لخاون حيلتات دماء قطباوي ستاون مسارة المعتاون تحسطوهم قبل علو السنة تزبها الاستراتيكوم يوكالات تزوبان مسفاح يقوايو اللو يبل ذا ميدل ايست اوبزرفر اب معباي استراتيكوم زباو روحاتا تملكتو اب ذا السنة دو زبزاب اب زوان الزيو دماء مرحات هاجرات جبسن إيرتران أب مرجع كرنا أفريقيا معبالتات كوينات السودان محلاو ستا كي حبحرن يعبن زلو زباوس قاتنا ملكتهم أب سم معن مبصح أب كايرو تراخبهم زلو بيبل اتسابتاب مجلسي بيت صحفة بريزيدنت جبسي كم زمل كتو دماكلتيوم مرحاتي أب زكايد وزته زباو تريتات معبالتاتنا ملكتهم أب زبا كرنا أفريقيا ستا كي حبحري مرجعن كتو متحبرن اتزوبان نسأل بقدات كم زرائد محب
ይሕብር ብተወሳኺ ክልተን ሃገራት ካብ ዘለዎን ክልታዊ ርክባት ምትሕጋዝን በሰገረም ኣብ ዞባዊ ጉዳያት ሱዳን ሶማልያን ቀይሕ ባሕርን ብግልፂ ሓደ ዓይነት ጽኑዕ መርገፂ ሒዘን ዝጸንሐ ሃገራት ምዃነን ድማ ጸብጸባት የመልክቱ ርክብ ክልተን ሃገራት ስትራቴጂካዊ ተፈጥሮ እናዓበየ መጽእ ምህላው ዘመልክት ሚድል ኢስት ኦብዘርቨር ንዘጋጥሙ ጂኦፖለቲካውን ቁጠባውን ተሰገርዶ ፈተናታት ተሓባቢርካ ምፍታሕ ድማ ድልት እተን ሃገራት ምዃኑ ይሕብር بخالو وجن زي مرجع السودان بقطتا مس ጉዳያት ሃገራዊ ጸጥታ ግብጽ ተአሳሰር ዝብሉ ጸብጻባት እቲ ጉዳይ ብኻሊ መልክዕ ምስ ሰሜን አፍሪካ ብዘተአሳሰሩ ጉዳያት መስመራት ንግድን ከባቢ ቀይሕ ባሕርን ብግልጽ ዝተራኸበ ምዃኑ ድማ ይገልጹ ቤጽሕፈት ፕሬዝዳንት ግብጽ ከም ዘመልከቶ ድማ ምትሕባር መሰረተ ልምዓት ተንሃግራት መጓዓዝያ ባሕርን ካልኦት ጉዳያትን ብዕምቀት ከም ዝተዘተሎም ድማ ተመልክተሎም ዘ ሚድል ኢስት ኦብዘርቨር ከም ዝሕብሮ እቲ ዘተ ቀይሕ ባሕሪ ብብርኪ ዓለም ዘለዎ ስትራቴጂካዊ ተድላይነት ኣብ ዝዓበየሉ እዋን ዝተኻየደ ምዃኑ ይነጽር ብሓፈሻ ግን ክልተን ሃገራት ኣብ ዞባዊ ጉዳያትን ጸጥታ ቀይሕ ባሕርን ዳርጋ ሓደ ዓይነት መርገጽታት ሒዘን ይጓዓዛ ከም ዘለዋ ድማ ተንተንቲ ዞባ ቅርና ኣፍሪካ ኣብ ምግላጽ ይርከቡ ኢሳያስ አፈወርቅን ፕሬዚደንት ሪፐብሊክ ግብጽ ዓብደልፈታሕ አልሲሲን ሎሚ 8 ሰነ ኣብ ካይሮ ኣብ ዝገበረው ርክብ ኣብ ክልታዊ ጎደባዊ ዞባውን ኣህጉራውን ጉዳያት ዘተኮረ ሰፊሕ ዘተ ኣካይዶም ኣብ ክልታዊ ዝምድናታት ፕሬዚደንት ኢሳያስን ፕሬዚደንት አልሲሲን ታሪኻውን ሕውነታውን ዝምድና ኤርትራን ግብጽን ናብ ዝበረኸ ናይ ምትሕባር መድረኽ ከብርኽ ኣብ መዳያት ቁጠባ ፖለቲካን ዲፕሎማስን ጭቡጥ ስጉምታት ክውሰድ ብመሰረት ዝተገብረ ምርዳእን ዝተበጽሐ ስምምዕን ኣብ ሃብቲ ዓሳ ከምኡውን ኣብ ትሕተ ቅርጺ ወደባትን መጓዓዝያን ዕቱብ ንጥፈታት ክካየድ ንዝምልከቶም ኣካላት መምርሒ ስራሕ ሂቦም ፕሬዚደንት ኢሳያስን ፕሬዚደንት አልሲሲን ብዘይካዚ ኣብ ዞባ ቀይሕ ባሕሪ ማእከላይ ምብራቕ ቀርኒ ኣፍሪቃን ዓለምን ሓበራዊ ኣገዳስነት ኣብ ዘለዎም ቁጠባዊ ፖለቲካዊ ዲፕሎማስያውን ጸጥታውን ጉዳያትን ምዕባለታትን ብዕምቆት ዘትዮም ኣብ ትርክብ ብወገን ኤርትራ ሚኒስተር ጉዳያት ወጻኢ አቶ ዑስማን ሳልሕን ፈጻሚ ጉዳያት ኤምባሲ ኤርትራ ኣብ ግብጺ አቶ አማን ዓብደልዋስዕን ብወገን ግብጺ ድማ ሚኒስተር ጉዳያት ወጻኢ ዶክተር በድር ዓብደልዓጢ ከምኡውን ሚኒስተር መጓዓዝያን ኣምባሳደር ኣብ ኤርትራን ተረኺቦም ነይሮም እዚ ከምዚ ኢሉ እንከሎ ሚኒስተር ዑስማን ሳልሕን ሚኒስተር በድር ዓብደልዓጢን ኣብ ዝገበሮ ርክብ ኣብ ዝርዝርን መስርሕ ትግባርን ናይቲ ፕሬዚደንት ኢሳያስን ፕሬዚደንት አልሲሲን ዝተዘራረብሉ ዛዕባታት ዘተኮረ ዝርርብ ኣካይዶም ኣቐዲሙ ፕሬዚደንት ዓብደልፈታሕ አልሲሲ ንፕሬዚደንት ኢሳያስ አፈወርቂ ወግዓዊ ኣቀባብላ ገይሩሉ ኣብቲ ኣብ ሰዓታት ፍርቂ መዓልቲ ኣብ ቤተ መንግስቲ ኣልኣት ሓዲያ ዝተገብረ ብናይ ክብሪ ሰላምታን ሰልፍን ዝተሰነየ ስነ ስርዓት ሃገራዊ መዛሙር ኤርትራን ግብፅን ተዘሚሩ ፕሬዚደንት ኢሳያስ ናይ 3 መዓልታት ወግዓዊ መብጻሕ ንምፍጻም ብሰንበት 7 ሰነ እዩ ካይሮ ኣትዩ ተጋሩ ምስ ኢትዮጵያ ኮይኖም ከሃርሞኒ ኤርትራ ተዝቀለለት ሰዓት ያ ነይራ ልቢ ገይሮም ይዕብዮም ድማ ንሕና ምስ ኤርትራን ሕዋትና ሰላም ጌርና ክንነብር ኢና ሰላም ይገድሰና ጎረቤት ኢና ክንዓብለና ክንስስና ኣለና ከምዚ ናይ ኣሜሪካን ናይ እስራኤልን ዘሎ ሓድነት ክንገብር ኢና የዋጻና እዩ ዝሓለፈ ውሕዩ ሰደ ኢሎም ቀሪቦምና ኣለዉ ንሕና ኸኣ ስጋ ምጽኣት ናይ ዓለም ኣብ ጎኒ ተጋሩ ኮይና ዝመፀ ይምጻእ ዋላ ሩስያ ትተኩስ ኣሜሪካ ትተኩስ ንሕና ኸኣ ዘለና ሓይሊ ንትግራይ ክንህባ ኢና ዘለና ሓይሊ ዘለና ደም ንትግራይ ክንወፍ ኢና እዚ ክትኣምን ኣለካ ፈቲኻ ጸሊእኻ ኣብ ግዜ ናተይ ይብለካ ኣለኹ ኣብ ንእስነት ናተይ ይብለካ ኣለኹ ፈቲኻ ጸሊእኻ ኤርትራዊ ንትግራይ ኣብ ጎኒ ትግራይ ጠጠው ክትብል ኢኻ ፈቲኻ ጸሊእኻ ኖ ኣነ ንትግራይ ኣይብልኒ ተልካ ትኸይድ ትውንጨፍ ትኸይድ ንሕና ዘይብተኽ ቃል ኪዳን ኣቲና ኢና ምስ ተጋሩ ዘይብተኽ ቃል ኪዳን ሕጂ እዞም ጸላዕላዕ ዝብለኩም ዘሎ ሓደ ክልተ ሙስሊም ከይትኩም ኣብ ካልኦኹም ኣሽርፍዎ